D ኢሎም። ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት መጽሓፍ። ደራሲ ቢንያም ገብረኺዳን። D ኢሎም። ሓደ ሰብ ንገዛእ ርእሱ ከየመሓየሸ ንኻልእ ክጠቅምን ከመሓይሽን ኣይክእልን እዩ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት ዛንታና D ኢሎም። ከመይ ኣለኹም? ኣብ ስራሕኩም ኣሳልጦ፣ ኣብ ህይወትኩም ሙሉእ ጥዕና ብምምናይ፣ ኣብ ዝሓለፈ ሳልሳይ ክፋል ዛንታና D ኢሎም ብዛዕባ ሰይተቦኣ ምስኣ ዘሕለፈቶ ህይወትን ብዝርዝር ከም ዝገለጸትሉ፣ ንሰይተቦኣ ኣብዚ ሕጂ ግዜ ክትዝክራ ከም ዘይትደሊ፣ ምኽንያቱ ሰይተቦኣ ትምህርቲ ንኽትመሃር ከልኪላ ኣብ ገዛ ከም ከዳሚት ትቖጽራ ከም ዝነበረት እያ ንባርኔ ዘርዚራትሉ። ራብዓይ ክፋል ዛንታና ትስዕብ፣ ምክትታልኩም ኣይፈለየና። ናይ ባህሪ ለውጢ የድሊ። እቲ መሰረት ንገዛእ ነብስኻ መሊኽካ ምሕዳርን ካብ ዕድል ካብ ዝህበካ ነገራት ተሓጒስካ ምቕባልን እዩ ዝውለድ። ሓደ ሰብ ሰብነቱ መሊኹ ዘይክእልን ብዘለዎ ነገር ወይ ብንብረቱ ዘይሕጎስ ምስ ዝኸውን፣ ባርያ ናይ ዝኾነ ይኹን ስምዒቱ ኮይኑ፣ ወትሩ ኣብ ዘይሓልፍ ጓሂ ተዋሒጡ እዩ ዝነብር። በላም። ክላእ፣ ስቕ ኢልካ ኢኻ እስኻ ኸኣ። ሎሚ ሎሚ ኩሉ ሰብ ብኣፉ ጥራይ ወርጢጹ እዩ። ባዶ ድምር፣ ባዶ ግብሪ፣ ኩሉ ክምህር፣ ኩሉ ክመክር ጥራይ ይደሊ። ዋ፣ ኩሉ ድማ ኣነ ይፈልጥ በሃሊ። በጃኻ ግደፈና፣ ካልእ ከይተዛርበና። ኦፋ፣ ኣብ ተግባር ኩላትና ዜሮ። ባዶ ተደመሮ ባዶ ኢና። ናይ ተስፋ ቆረጽ ዘረባ ደርበየትሎም። ፒኮክ፣ ስነ ስርዓት ዘይትገብሪ። ሕጂ ኸኣ ዘረባ ዕቡያትን ተስፋ ቆረጽን ትደግሚ ኣለኺ። እንታይ ዲኺ ኾንኪ? ሓተታ ዕትብ ኢሉ፣ ግን ናይ ምጽዋግ ዝበሃል ነጸብራቕ ከየርኣየ። ትዕቢት! ትዕቢት ከ እንታይ ማለት እዩ? ተወከሰት ኣድህቦኣ ናብ ካልእ እናገበረት። መቸም ትዕቢት መሰረት ድንቁርና ከም ዝኾነ ጌና ዘይተረድኣ ነበረ። ንገዛእ ነብሱ እንታይ ከም ዝጎደሎ ዘይፈልጥ እዩ ዝዕበ። ሓደ ንብጻዩ ዝንዕቕ፣ ናይ ገዛእ ነብሱ ጉድለት ወይ ስንፍና ስለ ዝስወሮ፣ ንነብሱ ድማ ወትሩ ከም ሓደ ፍጹም ፍጥረት ገይሩ ስለ ዝሓስባ እዩ ዝዕበ። ብምባል ገለ ሰባት ንብጾቶም ብምስትንዓቕ ወትሩ ኣንጻሮም ክሰርሑን ክዛረቡን ዝውዕሉን ከም ዘለዉ፣ ሽሕ እኳ ዋላ ቅኑዕ ስራሕ እንተሰርሑ፣ ቅኑዕ እውን እንተተዛረቡ፣ ንባህ ኣይበል ኣብ ልዕሊ እቶም ብጾቶም ናይ ተጸባይነቶምን ንዕቀቶምን ብምግላጽ ሰላምን ፍቕርን እናኸልእዎም ክነብሩ ዝፍትኑ ሒደት ከም ዘይኮኑ ብግልጺ ከረድኣ ይፍትን ነበረ። ኣብ ነፍሲ ወከፍ እተልዕሎም ሓሳባት ብሰፊሕን ብዕምቆትን ህድእ ኢሉ ድማ የስተምህራ ነበረ። ሰላምን ፍቕርን ኣብ ዘረባኻ ጠቒስካ ጸኒሕካ? ዘረባ ኣይቀጸለትን። ንሱ እውን ቀልጢፉ ስለ ዝተረድኣ ክትቅጽል ዕድል ኣይሃባን። እወ፣ ግርም ኣለኺ። ልክዕ እዩ። ጨው ወይ መዓርግ ናይ ሰባት ትሕትናን ፍቕርን ጥራይ እዩ። እቶም ኣነ ዝብሉኸ? ጨው ወይ ናይ ሰብ መዓርግ ትሕትናን ፍቕርን ጥራይ ድዩ? ማለት ኣየውሓድካየንን? ሓተተቶ በቲ ዘምጽኦም ዝነበሩ ሓሳባት እናተደነቐት። ኩሉ ኣብ ሰላም ይርከብ፣ ኩሉ ኣብ ፍቕሪ እዩ ዝርከብ፣ ኩሉ ድማ ኣብ ትሕትና ኣሎ። ስለዚ ኣብዞም ዝበልናዮም ኩሉ ኣጠቓሊሉ ኣብኡ ተደሚሩ ኣሎ ማለት እዩ። ሓቀይ ድየ? ብምባል ቀጸለ። እቲ ኣነ ዝብል ድማ፣ ማለት ኣነ እየ ሓቀኛ፣ ኣነ ዝበልኮን ዝሓሰብኮን ጥራይ ይኾን፣ ክብረት ንዓይ ጥራይ እዩ ዝግባእ ዝብል ግና፣ ሓደ ምስሊ ፍጡር ሰብ ዘለዎ፣ ካብ ሰብ ዝረሓቐ ወይ ዘይፍለጥ እንስሳ ወይ ኣራዊት ምዃኑ ጥራይ ምርዳእ መድለየ። በላ ዘረብኡ እናዓጸወ። መን ደኣሉ እቲ ክኽበር ዘለዎ? ክብሪ ንመን ይግብኦ ዝዓይነቱ ሕቶ ኣቕረበትሎም። ጌና እቲ ዝጸወየላ ዝተረድኣቶ ኣይትመስልን ነበረት። ኩሉ ሰብ ንገዛእ ርእሱ ክቡር እዩ። ዝኾነ ሰብ። ግና ሓደ ሰብ ቁመትን ግዝፍን ዘለዎ ጥራይ ብምዃኑ ኣይክበርን እዩ። እቲ መሰረት ክብረት ተግባር እዩ ክኸውን ዘለዎ። ስድነት፣ ፍኹሰት መሰረት ጥፍኣት እዮም። ስለዚ ሓደ ሰብ ብሕጽሩ ወይ ግዝፉ ዘይኮነስ ብተግባሩ ወይ ስርሑ ጥራይ እዩ ዝዋረድን ዝኸብርን። ካብ ኩሉ ድማ ፈቃራት ንኹን። በላ ዳግማይ ናብቲ ፍቕሪ ዝብል ኣምር እናተመልሰ። እዛ ፍቕሪ ትብል ቃል ክንደይ ክተዘውትራ ኢኻ? ንምንታይ ኣብ ዝኾነ ዘረብኡ ደጋጊሙ ይጽምብራ ብተገዳስነት ዓይኒ ዓይኑ እናረኣየት ሓተተቶም። እቲ ሓቀኛ ፍቕሪ ማለት ክድዩ? ሕቶ ብሕቶ ብምሕታት መልሲ ከይተጸበየ ቀጸለ። ሓቀኛ ፍቕሪ ከም ሓደ ወትሩ በብዓይነቶም ኣትክልትን ዕምባባታትን ፍረታትን ጃሕጃሕ ዘብሉ መስኖታት ናይ ፍቕሪ ስፍራ እዩ። ኣብኡ ድማ መንፈስካ ዝሕደሰሉ፣ ኣእምሮኻ ዝበልሓሉ፣ ኣካላትካ ዝጥንክረሉ፣ ሰብነትካ ዝጸርየሉ፣ ኣካላውን ሞራላውን ጉዕዞ ህይወትካ ዝብርኸሉን ዝዕንብበሉን ስምዒት እዩ። ኣሰይ! ንስኻስ እንቋዕ እኳ ኣርቲስት ኮንካ። ነቶም ስኒ ኣድጊ ዝመስሉ ስጡማት ኣስናና ግይጽ ግይጽ እናበለት ድማ እናተዋዘየት ዘረባ ቀጸለት። ባድረ ወይ ካድረ እውን ምኾንካ ነይርካ። ሓቀይ እኮ። ምኽንያቱ ከም ካድረን ባድረን ጽቡቕ ትምድርን ብቐሊሉ ተረድእን ኢኻ። እንቋዕ እሞ ኳደረ ይበልክኒ። ንሱ እውን ብተመሳሳሊ ግይጽ በለ። ንሳ ቀጸለት። እንተኾነ እዚ ኩሉ ዝበልካዮ ኣብ መንጎ ሰብኣይን ሰበይትን ፍልልይ ኣለዎ ድዩ? በለት ብዘረብኡ ዝረዓመት እናመሰለት። በርናንዶስ ይቐጽል። ከይወጃበረክ እምበር ሰበይቲ ብጠባያን ሕያውነታን ፍቕራን ውሕልነታን ኣብ ልቢ ሰብኣይ እትሓድር፣ ብኣንጻሩ ሰብኣይ ብሓይሉ፣ ኣእምሮኡ፣ ልቦንኡ፣ ክእለቱ ኣብ ልቢ ሰበይቱ ዘሕድር ክኸውን ኣለዎ። ካብቲ ሸቶ ናይ ዕላሉ ቁሩብ ይወፅእ እኳ እንተነበረ ግና ንሓሳባታ መታን ክጠምሮም ንዝሰምዕዎ ዝነበሩ ሓሳባት ከኣስሮም ይፍትን ኣይነበረን። ኣብ ልባ ሓይሊ፣ ብልሒ፣ ልቦና፣ ክእለት፣ ኣብ ልቡ ድማ ሕያውነት፣ ፍቕሪ፣ ውሕልነት ጠባይ ክትሓዳደሩ እንተዘይክኢሎም ከ? ደረቕ ሕቶ ፈነወትሉ ውዲሎም ብጥርኡ። በቃ ኣኸለ፣ እዞም ዝበልኩኺ ከም ብዙሓት ሪንግስ ወይ ቀለቤታት ናይ ሓደ ሰንሰለት እዮም ዝሕሰቡ። ካብኣቶም ገለ ምስ ዝጎድል ወይ እውን ምስ ዝብተኽ፣ ከምኡውን እቲ ህይወት ወይ እቲ ምንባር ይብተኽ። መንብሮ ድማ ትርጉም ይሰኣኖ ወይ ኣይህልዎን። በላም ከምዚ ናተይ ትርጉም ዘይብሉ ህይወት ማለትካ ድዩ? ኮርነፍነፍ እናበለት ድሮ ክትሕንቅቐሉ ስለ ዝጀመረት። ኖ ኖ! ክዛረብ ደልዩ ነይሩ ክውስኽ፣ ግና ርእሱ ኣድኒኑ ዝን ድሕሪ ምባል ብሃውሪ ዘይኮነ ብኸመይ ከረድኣ ከም ዝኽእል እናሓሰበ ቀጸለ። ዲሎም ቁኑዕ ስማ ጠቒሱ ጀመረ። እቲ ሓደ ህፃን ብንእስነቱ እንከሎ ዝግንዘቦ ሓሳባት ከም ኣብ ሓደ ንእሽተይ ተኽሊ ብሰንጢ ወይ ብኻራ ጌርካ እትሕንፅፆ ሕንፃፅ ክፅብፀብ ይኽእል እዩ። ኣይተረዳእንን። ናይ ምንታይ ሕንፃፅ እዩ እዚ? ብዛዕባ ምንታይ ይዛረብ ምህላው ተደናገረት ዲሎም። በርናንዶስ ከይተገደሰ ከም ኣመላ እቲ ዘይተረድኣ ኣብ ዝስዕብ ዘረብኡ ድሒሩ ይርድኣ ይኸውን እዩ ብምባል ብዛዕባ እቲ ብውስጠ ዝዛረቦ ዝነበረ ቀጸለ። እቲ ሕንፃፅ እቲ ተኽሊ ብዛዕበየትሉ መጠን ንሱ ድማ እናዓበየ እናገፍሐ ንኸይድ። ምናልባሽ እቲ ጉንዲ ገረብ እናዓበየ እናረጎደን እዩ ዝኸይድ። ከምኡውን እቲ ሓደ ህፃን ብንእስነቱ እንከሎ ክግንዘቦ ዝኽእል ጽቡቕ ወይ ክፉእ ሓሳብ ንሱ እናዓበየ ብዝኸደሉ መጠን ይዓብን ይብርትዕን። በላም ትርጉም ብንእስነትካ ዝገበርከዮ ነገር ምንም ክርስዕ ከም ዘይክእል እዩ ከዘኻኽራ ዝህቅን ዝነበረ። ቀጸለ በርናርዶስ። ንሱ ከም ሓደ ኣብ ባይታ ዝወደቐ ዘርኢ እሞ በቢግዜኡ ዝበቁልን ዝምዕብልን እዩ። ኣብዚ ኣብ ምዕባይ ቆልዑ እቶም ኣውራ ሰብ ሓላፍነትን ሰብ ተራን ወለዲ ምዃኖም ብሩህ እዩ ብምባል ኣብነት ናይ ወለዲ ፍረ ዘለዎ ኮይኑ ክርከብ ስርሖምን ጥበብን ዘበለ እሩምን ቁንዕን ክኸውን እዩ ዝግባእ። ኣብነት ናይ ወለዲ ፍረ ዘለዎ ኮይኑ ክርከብ ስርሖምን ጥበቦምን ዘበለ እሩምን ቁንዕን ክኸውን እዩ ዝግባእ። ጠረሾ ዘረብኡ ብተዛዋሪ ነቲ ዘረባ ንስኺ እንታይ ጌርኪ ዝዓይነቱ እናገበሮም። ዲሎም ቁሩብ ተስፋ ስለ ዝረኸበት ንድሕሪት ተመሊሳ ብዛዕባ ገዛእ ርእሳ ክትጸዊ ጀመረት። ናይ ብሓቂ ብመሰናኽል ዝተኸበ ህይወት የሕሊፈ። ጓል 15 ዓመት ምስ ኮንኩ እዩ ኩሉ ነገር ክርዳእኒ ጀሚሩ። ወይዘሮ ጨብጨብ ኣደይ ከም ዘይኮነት እውን ሽዑ እየ ፈሊጠ። ድቦላ ዘረባ ሰንደወትሉ። ካብቲ ዝመያየጥሉ ዝነበሩ ኣርእስቲ ብኸፊሉ ብምውፃእ ብዛዕባ ህይወታ ክትእልሽ እናጀመረት። ኣብ ክላስ ደኣ ሞኒተር ነይርኪ ትኾኒ እምበር። ተደርቢሹ ነቲ ዝበለቶ ብዙሕ ከይተረድአ በርናንዶስ ነቲ ዘረባ እንጣጢዕ ይዘርእ ኣለኹ ዝዓይነቱ ገበሮ። እንታይ ሞኒተር ክኸውን ደኣ? ኣብ ክላስ ዝኣየምኩ እኳ እንተነበርኩ ግና ኩሉ ዝለኽዓ፣ ፈዛዝ፣ ፈራሕ፣ ነብሰ ተኣማንነት ዘይነበራ፣ ብኹሉ ትልካዕ ሰነፍ ተማሃሪት እየ ነይረ። ክገርመካ ክድቅስ እንከለኹ ዝብህርር፣ ሓንሳብ እውን ኣቦይ ገዛ ከይኣተወ ድቃስ ዝበሃል ዘይመጸኒ ጭቁንትን ሰነፍ ፍጥረት እየ ነይረ ብምባል እናስቆርቆረትን ዘረባ እናመጠጠትን ነዊሕ መግለጺ ድሕረ ባይታኣ ትህብ ነበረት። ከምዚ ሕጂ ትረኣየኒ ጽርግያ እኮ ብዙሕ እዩ ምሂሩኒ። ብፍላይ ንዓይ ዩኒቨርሲቲ እዩ። ኣብ ቤት ትምህርቲ ዘይኮነ ኣነ ብጽርግያ እየ ተማሂረ። ክገርመካ ኩሎም መማህራን ካብ ኣመና ዘይርዳእ ሰነፍ ፈዛዝ ብምንባረይ ብኣይ ሰኪሖም እዮም። ሓቂ ሓይሽ ግና እታ ጽብቕቲ ተማሃሪት እየ ነይረ። ኣብቲ ቤት ትምህርቲ ብጽባቐ ምሳይ ትወዳደር ዝነበረት ኣይመስለንን። ማራ ብቆልዓ እያ ትሒዘ ማራ ሽኮር እየ ነይረ። ሓቆም እዮም እኮ ንዓይ ፒኮክ ጣውስ ክብሉኒ። ኣደይ ፍቓዱ እምበር ክብሉኺ ነይርዎም። ዘረባኣ ኣብ መንጎ ብምእታው ሓሳባ ኮለፋ በርናርዶስ። ዲሎም ፍሽኽ ኢላ ሓሳባታ ከይጠፍኣ ብቕልጡፍ ዘረባ ቀጸለት። ግና ከምዚ ዝበልኩኻ ሰነፍ ስለ ዝነበርኩ ግድን ኩነታተይ ክፈልጡ ክሰጉኒ ግቡኦም ስለ ዝነበረ ድማ ካብቲ ቤት ትምህርቲ ብሕምቀተይ ወለደይ ከምጽእ ተሰጎግኩ ብምባል ኣቦኣ ኣቶ ሰቋር ብዛዕባ ኩነታታ ምስ መማህራን ክዛረብ እንከሎ ዝሰማዓቶ ምስጢር ምንባሩን ምስ ሰይቶቦኣ ትቕመጥ ስለ ዝነበረትን መማህራን እውን ነዚ ፈሊጦም ኣብቲ ቤት ትምህርቲ ክርድእዋ ጀሚሮም ምንባሮም ኣዘንተወትሉ። ሓቂ እያ፣ ብዙሕ ሽግር እዩ ወሪድዋ። ከምዚ ኣሰቃቒ ህይወት ኣብ ቅርዓት ዝነብር ከልቢ ገዛውቲ ኸማን ከምዚ ዓይነት ህይወት ኣይሕልፍን እዩ። ዓገብ ወይዘሮ ጨብጨባ፣ ንምንታይ ግን ክንድዚ ኣደራዕ ይወርዳ? እቲ ዛንታ ቀጻሊ እዩ። ወይዘሮ ጨብጨባ ሕሉፍ ሓሊፋ ከምቲ ኣብ ገሌና መጻሕፍቲ ንፈልጦ ኦሊቨር ዘሕለፎ ዝነበረ ህይወት ዝያዳ ምግቢ ከይሓትት ብመግቢ ትቐጽዓ ነይራ እያ። ንዓኣ እዘን ወይዘሮ ጽንኩር ግዜያት እናፈጠራ ብሕሰም ናብራን ብኸብዳ እናቐጽዓ ክትክርትት ዝገበራ እየን። ንሰን ንዓኣ ከም ኣንስተይቲ ባምብሌን ነይረን። ብዙሕ እዋን ዲሎም ዝተሳእነ ዘየለ ከይተደረረት ዝሓደረትሉ እዋናት ትዝክር እያ። ከብዳ ኤህ ኤህ ወይዘሮ ጨብጨባ እናበለ ክንደይ ግዜ ዘይረገመ መስለኩም? ምናልባሽ ኣቶ ሰቋር እዛ ጓለይ እንታይ ኮይና እያ ትሳጽ ዘላ? መግቢ ኣይትበልዕን ድያ ዘላ? ኢሎም ኣብ ዝሓትሉ ድማ ኣብቲ ገዛ ብሰንካ ክንደይ ግዜ ዕግርግር ይፍጠር ከም ዝነበረ እያ ትዝክር። ታዳንኣ ኮይና ዘይትበልዕ ቀቃር ጨብጨባ ክትጻረፍን ክትረግመንን ትውዕል። ነቲ ገዛ ብዙሓት ቆልዑ ወሊዳ ዓብሊላቶ ስለ ዝነበረት ድማ ነቶም ካልኦት ደቅኻ ደኣ ዘይትሓተሎም ወይለኬ ብምባል ወላ ንኣቶ ሰቋር ክትደፍሮ ጀሚራ ከም ዝነበረት ድማ ነቲ ዝሓለፈቶ ናይ ብስጭትን ዕግርግርን ህይወት ከተረድኦ ትፍትን ነበረት። ሕሉፍ ሓሊፋ እውን ወይዘሮ ጨብጨባ ብጽባቐኣ በቲ ፈጣሪ ዝሃባ ተፈጥሮኣውን ባህርያውን ጽባቐኣ ክትቀንኣላ ጀሚራ ነበረት። እዚ ኣብቲ እዋን ግርዝውና ኣብ ዝበጽሓትሉ ዕድመ ድማ ካልእ ዘጋጠመ ንድሕሪት ተመሊሳ ብዝርዝር ትትንትን ነበረት። ገጻ ብሓንጪራ ከተበላሽዋ ከም ዝፈተነት ሕሉፍ ሓሊፋ ብዛዕባ እቲ ባህርያዊ ወርሓዊ ጽግያት ብዙሕ ከም ዘዋረደታን ካብኣ ጭራም ሓገዝ ይኹን ኣስተምህሮ ከም ዘየካፈለታን እምበሺ ኣብቲ ፈለማ ከም ዘዋረደታን ብዛዕባ እቲ ጽግያት ድማ ኣብ ቤት ትምህርታ ብሓገዝ መምህራ ዝነበረት ከም ዝፈለጠቶን ብኩለንትናዊ ኣድልዎ ወይዘሮ ጨብጨባ ከም ዝሰክሐት ደቂቕ ነገር ከየሕለፈት ብሰፊሕ ትትንትኖ ነበረት። ካብዚ ናይ ብስጭት ህይወት ትብልዮ ደኣ መዓስ ሓራ ኾንኪ? ተወከሰ በርናንዶስ ዘረባ እናኾለፈ። ናብታ ኣብ ቀጽሪ ኤክስፖ ትርከብ ቤት መግብን መስተን ህድሞና ኸይዶም ባህላዊ ምግቢ ክእንገዱ ተሰማሚዖም ብምንባሮም ድማ ዘረባ ኣቋሪጾም ታክሲ ታክሲ ብምባል ኣብ ሓንቲ ታክሲ ተሰቒሎም ጉዕዞኦም ቀጸሉ። ክሳብ ኣብቲ ዝደለይዎ ቦታ ዝበጽሑ ድማ ነቲ ዘለዓልዎ ኣርእስቲ ኣሞንግዮም ብምጽናሕ ብዛዕባ ካልእ ማለት ብዛዕባ እቲ ዝነበረ ኩነታት ኣየር ርእይቶኦም ክህቡን ብሓፈሻ ድማ ብዛዕባ እቲ ተቐያያሪ ክሊማዊ ለውጢ ዓለምናን እቲ ዝበዝሕ ጠንቂ ሰብ ብዝፈጸሞ ጉድለት ዝመጽእ ምዃኑ፣ ብፍላይ ብርሰት ኣግራብ፣ ካብ ፋብሪካ ዝወጽእ ትኪ፣ ብከላ ኣየር ብተሽከርከርቲ፣ ኮታስ እቲ ዘይንቡር ጠንቂ ኩነታት ኣየር ኣህጉርና ብሰንኪ ተግባራት ሰብ ዝሰዓበ ምዃኑ ንደቂ ሰባት ደፊሮም ይኸሱን ይወቕሱን ነበሩ። ጸኒሖም ድማ ነተን ብኢንዳስትሪ ዝማዕበላ ቀዳማይ ዓለም በከላ ኣየር ካብ ዓለም ክቕንሳ ብዘይምኽኣለን ዘዕግብ ተበግሶ ክወስዳ ብዘይምኽኣለንን መረርኦም ምስቲ በዓል ታክስን ምስቲ ኣብ ቅድሚት ምስ መራሒት መኪና ኮፍ ኢሉ ዝነበረ ተሳፋራይ ኮይኖም ሕሜትኦም ይቕጽሉ ነበሮም። እንተኾነ እቲ መራሒ መኪና መሪሕ ተሽከርካሪቱ ሓንሳብ ንጸጋም ሓንሳብ ድማ ንየማን እናዓጸፈ ምሕነን ረጊጹ ድማ ናህሪ እናወሰኸ ኣሕቢሩ ዓፍላይ ብምርጋጽ ነቲ መኾስ ዝመስል ብየማናይ ኢዱ ዓትዒቱ መመሊሱ ማርሻ ብምውሳኽ ቴርሳ ኳርታ ሓንሳቡን ኩንታ እናደቕደቐ መሊሱ እውን ካብ ኩንታ ናብ ካርታ ቴርሳን ወሪዱ እናቐነሰ ድሮ ኣብ ከባቢ ኤክስፖ ኣብጽሖም። ታክሲስታ ነታ ደሴት ትራፊክ ቁሩብ ሕልፍ ኢሉ ኣብ ሓደ የማናይ ጸግዒ ልጓም ገኒሑ ፍሬኖ ማኖ ስሒቡ ንኽልቲኦም ተሳፈርቲ ብምውራድ ናብ እንዳ ኮርያ ንሸነኽ ሆስፒታል ሰምበል ገጹ ተመርቀፈ። በርናንዶስን ዲሎምን ድማ ናብ ቀጽሪ ኤክስፖ ናብ ህድሞና ገጾም ኣቕንዑ። ኣብ ጻሕሊ ዝበሰለ ኣብ ገጠራት ኤርትራ ዝውቱር ካብ ዝኾነ ባህላዊ መግቢ ማለት ዝግኒ ምስ ጻዕዳ ጣፍ ኣዚዞም ድማ ምስቲ ባህላዊ ሜስ ጎርዳዕ እንዳበሉ ተቋደስዎም። ከርሶም ኣዐንጊሎም ድማ ናብቲ ቀንዲ ኣጀንድኦም ሰገሮም። ዲሎም ኣለኸ ዶ? እታ ናይ ዓንተወይ ሕቶ ዳርጋ ረሲዕናያ። ኣዘኻኸራም። ካብቲ ናይ ብስጭት ህይወት ብኸመይ ሓራ ከም ዝወፀት ዝቐረበላ ሕቶ እያ ነይራ። ንምንታይ ኢኻ? ኣብ መንጎ ስለ ዝዘከረታ ግና፣ እወ ሓቅኻ፣ ሕጂ ዘኪርያ ብምባል ፈጺማ ንግዚኡ መስተርሆት ረኺባ እምበር ግና ፈጺማ ሓራ ከም ዘይወፀት መሊሳ ናብ ታኺላ ከም ዝኣተወት ከተዘንትወሉ ጀመረት። ዝኸበርኩምን ዝኸበርኩምን ተኸታተልቲ ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት ዛንታና ዲሎም። ዛንታና ከመይ ትኸይድ ኣላ? እዚ ዛንታ እዚ ኣብ ብዙሓት ደቂ ኣንስትዮ ኣሕዋትና ከም ዝወረደ ብምዝካር ካብኡ ተኣሪመን ኣብ ጽቡቕ ህይወት ዘለዋ እውን ስለ ዝርከባ እተን ካልኦት ኣሕዋትና ድማ ኣራሚ ስጉምቲ ብምውሳድ ካብዚ ህይወት እዚ ክትገላገላ እናተመነና ንሎሚ ራብዓይ ክፋል ዛንታና ኣብዚ ክንዛዘም ኢና። ምርኻብና ኣብ ሓሙሻይ ክፋል እዩ ክኸውን። ሰላም።